ንምንታይ ተሳድደኒ ለኻ ኢሉ ንምንታይ ከደሞም ኣብ ሰማይ ጠርዐ ኢሉ ከምኡ ድማ በሊሕ መላፀ ተረገፅካ ንርእስኻ ጎዳእካ ብምባል ኣተሓሳሲብዎ ጳውሎስ ደው ሉ ክሓስብ ጀሚሩ ሓንቲ ጓልሳር ድገመኒ ነዚ ዘመናዊ ህይወት ብርክት ቦገር ገሊፅና እቲ ቃል ከምዚ እዩ ዝብል ኣብ ምዕራፍ 59 ፍቕዲ ሓደ ድማ ንረኽቦ ኢድ እግዚኣብሔር ንምድሓን ሓፃር ኣይኮነትን ንኸይሰምዕ እውን እዝኑ ኣይፃንዖን እዩ ምስ ወንጀል ድምልክ ሕዋስ እዩ ነዚ ሳለሓቂ ይገርም እዚ መንፈስካ ዝህድእ ቤተክርስቲያንና ዘይፈልጦ የሕዋትናስ ጎይታ በዓሉ ዓይነ ልቦኖኦም የብርሃሎም ንስኻ መተለት ወይተራ ንስ ምስክነት ቆራሚ ስኸሪ የቕሩ ኣተፈርባት ስርከ ግደ ፈጠራይ ብናዓርከ ይብርኒ ዶ ክተብሊኻ ከመይ ገይሮም ዝሓፀረ ግዜ ኣመስመረትካ ክትርየኒኢኻ ኣብቶም ዘይኣተወሲ ድኸር ኣብ መንገዲ እዩ ናብ መንግስቲ ኣምላኽ ክኣቱ ከመይ ዝበለዳ ዝኣቱ ስክበልዳ ብትእዛዝ እግዚኣብሔር ዝመለስ ሕግታት ዝኽደር ፍቅሪ ክርስቶስ ዘስተማቅር ከም ደጊ ዕርሱ ዘድሚ ዘብል ዝኣት ሰኣሉ ክላሰቕበል ኩሉ ሰላም እዩ ግን ኣጋጣሚ እቲ ዋና ገዛ ክራይ መፅእ ፀኒሑ ሲ ገንዘብ ክሓተና ፀኒሑ ሞ ሓበን ኣጋጣሚ ገንዘብ የብሉ ናይ መሮምካ ቁርቡ ሒደን ኣለዋ ኣነ ንስኻን ሓጋጊዝና ክንከፍለና ስማዓዝ ክስማ ክሰማዓስና ከምዝገርና ናመላእና ክንፈሎ ከማና ደይኮኑ ሰሪሑ ዝኣቱ ዘሎ እንቶ ስማዓዚ ትማል ትማል ደይኮንኩ 7-8 ዝተቕበሉ እንታይ ዳ ንዓስ ከደይተ መላእኽ ንዕቦኹ ዝበሊ ጉድጎ ስራሕ መናትሲኢሎ ኣወንታኣኒ ኩሉ ግዜ ከምዚ ዓይነት ኣርእስቲ ክነልዕል ኮለና ዕብድብድ ኢኻ ትብላ ሓደ ነገር ዝነገረካ እየ እተን 10 ደናግል ድሕር ዳ ርኢናዮ ድሞ እተን ኣቐዲመን ነቲ ቃል ዝተቐበሎኦ ኣቐዲመን ድማ ንጎይታ ርእንኦ ተቐቢለንኦ እተን ነርከበሉ ኢና ብምባል ምድለዋትን ዘየጥፈቓል ገና ንቕሽቱና ዘለና ብምባል ኣብ ሕነቕንክ ዝሰርሓን ድማ ከይረኣይኦም ከይተቐበሎኦም ከም ዝተረፋ ኢና ንርኢ ካብዚ ዝዓቢ ኣብነት ክኾነካ ዝኽእል ነገር የለን ስለዚ ሕስር የሎ ምሕዋተይ ከዓ ከምዚ ዓነዱ በጣ ዘለ ክኸበልዑ ኣሎ ስለዚ ዓደምክዎ ብዘይተፀኒሐ ክጥዕምካ ኣፍሉ እዩ ዶ ማዓልቲ ጥዕም ተዛረቢ ልካ በሪ ፈልኹም ኣየ ኣደስ ንዓኹ ምስ ወለደስ እኽሉ እዩ ከምዚ የለ እንታ ናንታናይ ምሓውን ኣቤት ኣብ ግዜ ንእስነትካ ቅዱስ ቁርባንሲ ከመይ ከብደካ ድዩ ሓኒኻ ቅዱስ ቁርባን ዳ ዝያደ ኣፅናዕካን ብፍቕሪ ክርስቶስ ከም ትመላለስ ንበር ገብረካ እቲ ዝቐብፅ መንገዱ ዘይምላስን ትእዛዛቱ ዘይምፍላውን እዩ ከምቲ ኣብ መፅሓፈ ዮሃንስ ምዕራፍ 6 ፍቕዲ 54 ፃሒፍልና ዘሎ ደመይ ስጋይን ደመይን ዝበልዐ ንዘለኣለም ሂወት ኣላቶ ተባሂልና ኣሎ ንሕና ድማ ካብታ ብጥምቀት ምስ ክርስቶስ ዝሰምርናላ ጀሚርና ብዘይ ምቁራት ደሞ ስጎን ክንወስድ ክበኣና እዩ ብፍላይ ብፍላይ መንሳያት ከዓ ኣብ ግዜ ንእስነትና ከምቲ ኣብ መፅሓፈ መግቡብ ተባሂልና ዘሎ ኣብ ግዜ ንእስነትካ ንፈጣሪካ ዘክሮ ተባሂልና ዘሎ ንፈጣሪና ክነስምሮን ክግዞን ግዴታ ኣለና ወት እውን ብፍላይ ከም ዘሎ ኣይዘኒየና በናታነ ይባሃወይ ንዝፈጠረ ሕጂ ኣይበኣስኒ ግዳስ ፍቓዱ ካብ ኮነ ካብ ወሰደካ ኣነ ድማ ኣሰር ኣሰርካ ተቐቲለን እግዚኣብሔር ከገልግሎ በቃ ከበ